بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. أما بعد، ክቡራት ሰማዕትና፣ سلام الله عليكم ورحمته وبركاته. أهلا وسهلا ومرحبا بكم. ሓድሽ ትሕዝቶ፣ ሓድሽ መስመር ብዛዕባ ሰይድና ሙሓመድ ሰለላሁ ዐለይሂ ወሰለም ከመይ ገይሮም ምስቶም ንኣሽቱ ቆልዑት ይናበሩ ነይሮም። ቅድሚ ሕጂ ተዘራሪብና ነይርና። ኣነ ሰይድና ሙሓመድ ሰለላሁ ዐለይሂ ወሰለም ኢሎም፣ ليس منا من لم يرحم صغيرنا ويعرف قدر كبيرنا። ከምዚ ኢሎም ተዛሪቦም ሰይድና ሙሓመድ ሰለላሁ ዐለይሂ ወሰለም፣ ካባና ኣይኮነን ራሕማ ዘይብሉ ንቆልዑት ንኣሽቱ፣ ንቆልዑት ንኣሽቱ ዘይርሕም ራሕማ የብሉን ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም ከምዚ ኢሎምና። እዚ ኸዓ እንታይ የረድኣና ክቡራት ሰማዕትና? እነቲ ዲን ኣልእስላም ዲን ራሕማ ንኹለ ሰባት እዩ። ዓበይቲ ይኹኑ ንኣሽቱ፣ ኣረግቶት ይኹኑ ኣጉባዝ፣ ንኹሎም ብዓይኒ ራሕማ እዩ ዝሪኦም፣ ብዓይኒ ሸፈቃ፣ ብዓይኒ ርህራሄ። ስለዚ ሰይድና ሙሓመድ ሰለላሁ ዐለይሂ ወሰለም ከምዚ ኢሎም ይነግሩና። እወ፣ ካብቲ ተግባር ናቶም እውን ሰይድና ሙሓመድ ሰለላሁ ዐለይሂ ወሰለም ነቶም ንኣሽቱ ይርሕመሎም፣ ይርህርሀሎም ነይሮም። ነቶም ንኣሽቱ ይረሕሙሎም፣ ይርህርሁሎም ነይሮም። ከምኡ ኸዓ ይብሉ ነይሮም ሰይድና ሙሓመድ ሰለላሁ ዐለይሂ ወሰለም፣ ሓታ እቲ ቆልዓ እንተ ደኣ ወዲ ደቓላ ኮይኑ ካብቲ ራሕመት ናይ እስልምና እውን ኣይርሕቅን እዩ። እዚ ኸዓ እታ ሰበይቲ ኣብ ምንዝርና ብምንዝርና ዝኣክል ምስ ጠነሰት ወሊዳ ምስ መጸት እታ ጋምድያ፣ ሕጂ እምበኣር ከም ዝወለደት ምስ ነገረቶም ንሰይድና መሓመድ ሰለላሁ ዐለይሂ ወሰለም ኢሎም፣ ሰይድና መሓመድ ዐለይሂ ሰላቱ ወሰላም፣ መን ክሕዞ ይኽእል ነዚ ቆልዓ እዚ? إذن لا نرجمها وندع ولدها صغيرا ليس له من يرضعه ኢሎም ሰይድና መሓመድ ዐለይሂ ሰላቱ ወሰላም። እዛ ሰብ እዚኣ ነቲ ቆልዓ ወሊዳ ምስ ኣምጽኣቶ ገና ከይጠበቦ እንከሎ ከምዚ ኢላ ትዛረብ። ብድሕሪኡ ሰይድና መሓመድ ዐለይሂ ሰላቱ ወሰላም ኢሎም፣ እምበኣር ነዛ ሰብ እዚኣ ብእምኒ ጌርና እንድሕር ደኣ ቀቲልናያ፣ ምንዝርና ስለ ዝወደቐት፣ ነዚ ቆልዓ እዚሲ መን ከጥብቦ እዩ? ከምዚ ኢሎም ነቲ ወዲ ደቓላ እውን ይርሕምሉ ነይሮም ሰይድና መሓመድ ሰለላሁ ዐለይሂ ወኣሊሂ ወሰለም። እዚ ራሕማ እዚ ንኹሉ እዩ። እዚ ቆልዓ እዚ እንታይ እዩ ዘንቡ? ንሳ እያ ተጋግያ፣ ምስቲ ሕማቕ ዝገበረ፣ ክልቲኦም ሕማቕ ሰሪሖም ኣብ ሕማቕ ወዲቖም። እዚ እዩ እቲ ዓብዪ ገበን። እዚ ቆልዓ እዚ እንታይ ገበረ? ስለዚ እቲ ራሕማ ናይ እስልምና ካብኡ ኣይሓለፈን ማለት እዩ። فقام رجل من الأنصار فقال إني أو إلي رضاعه يا نبي الله። ሓደ ካብቶም ኣንሳር፣ ኣንሳር ደቂ መዲና ማለት እዮም፣ ወዲ መዲና፣ ይብል ንሰይድና መሓመድ፣ ኣነ ባዕለይ ከጥብቦ እየ ማለት ሲ፣ ብሰበይቱ ይኹን በተን ባርዮ ምስኡ ዘለዋ ይኹና ብዘየገድስ፣ እቲ ዘገድሰና እዚ ሰብኣይ እዚ ሲ ከጥብቦ እዩ፣ ተጥብቦ ጓል ኣንስተይቲ ከምጽእ እዩ። እሱ ሓላፍነት ተሰኪሙ። እወ፣ እዚ የረድኣካ እቲ ራሕማ ናይ ሰይድና መሓመድ ሰለላሁ ዐለይሂ ወሰለም ንኹሉ ነገር ከም ምዃኑ፣ እዚ ኸኣ እዩ እቲ ራሕማ ናይ እስልምና። በዚ ነገር እዚ ክንሕበን፣ ብእስልምናና ክንሕጎስ፣ ንሕና ኣብ ዓዚም ዝኾነ ሃይማኖት ከም ዘለና ነረጋግጽ ማለት እዩ። ሓደ ካብቲ ጥዑም ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም፣ ኩሉ ተግባሮም ጥዑም፣ ኩሉ ቃሎም ጥዑም። ሰይድና መሓመድ ሰለላሁ ዐለይሂ ወሰለም ነቶም ንኣሽቱ ብበረካትን ብታሕኒክ ዝበሃል፣ ተምሪ ሕይኽ ሕይኽ ኣቢልካ እቲ ትፍታፎም ኣብ ኣፍ ናይ ቆልዓ ምግባር፣ እዚታት ጥቕሚ ስለ ዘለዎ ነቲ ቆልዓ ይገብሩ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ኢልካ እቶም ቆልዑት፣ እቶም ደቂ ሰባት፣ ህዝቢ መዲና ናብ ሰይድና መሓመድ ሰለላሁ ዐለይሂ ወሰለም እንዳጎየዩ ቆልዑቶም የቕርቡሉ ነይሮም። ወሰይድና መሓመድ ሰለላሁ ዐለይሂ ወሰለም ብበረካ ገይሮም ዱዓ ገብሩሎም። ከምኡ እውን ተምሪ ሕይኽ ሕይኽ ኣቢሎም ኣፎም፣ ነቲ ላዕላይ ኣፎም ድርዝ ድርዝ ኣቢሎም፣ እቲ ቆልዓ ኸዓ ኛሕ ኛሕ እናበለ ነቲ ተምሪ ምስቲ ጥፍጣፍ ናይ ሰይድና መሓመድ ሰለላሁ ዐለይሂ ወሰለም ይበልዖ ማለት እዩ። እዚ እዩ ነይሩ ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም ምስቶም ቆልዑት ዝውለዱ። እዚ ኸዓ ጥፍጣፍ ናይ ሰይድና መሓመድ በረካ እዩ። ወዚ በረካ እዚ ኣብ ኣፍ እቲ ቆልዓ ክኸውን ከሎ እቲ ቆልዓ ሙባረክ ኮይኑ ይነብር። እወ። عن أسماء رضي الله عنها أنها حملت بعبد الله بن الزبير قالت: فخرجت وأنا متم فأتيت المدينة فنزلت بقباء فولدته بقباء. እዚኣ ኣስማ ብንት ዑመይስ ረዲየላሁ ዓንሃ ወኣርዳሃ፣ ሰይቲ ኣዙበይር እብን ኣልዓዋም፣ ጥንስቲ እንከላ ሃጂራ ካብ መካ ናብ መዲና። እሞ መዲና ምስ ኣተወት ዳርጋ እቲ ጥንሲ ከብዳ ገዚፉ፣ ኣብ መጨረሽትኡ ግዜ እዩ ነይሩ ቀሪባ ንኽትወልድ። ምስ ሓረሰት ኣብ መዲና ኣብ ቁባ እተባህለ ቦታ ትፈልጥዎ ኢኹም፣ መስጂድ ቁባ፣ ኣብኡ ሓሪሳ። ትብል፣ ثم أتيت به النبي صلى الله عليه وسلم፣ ብሰላም ምስ ሓረሰት ሒዛቶ ናብ ሰይድና መሓመድ ሰለላሁ ዐለይሂ ወሰለም መጺኣ። ወሰይድና መሓመድ ዐለይሂ ሰላቱ ወሰላም ተምሪ ኣዚዞም፣ ነቲ ተምሪ ሕይኽ ሕይኽ ኣቢሎም፣ ንዓኣ ድማ ነቲ ቆልዓ ከኣኒ ኣብ ኣፍ ናይቲ ቆልዓ ቱፍ ኢሎሞ። ፈኣወለነ ንመጀመርያ ግዜ ኣብ ኣፉ ድኣቱ ዘሎ ጥፍጣፍ ናይ ሰይድና መሓመድ ሰለላሁ ዐለይሂ ወሰለም ይኸውን ማለት እዩ። ثم በቲ ተምሪ ገይሮም እውን ንሰይድና መሓመድ ሕይኽ ሕይኽ ኣቢሎም ወዱዓ ገይሮምሉ፣ ወበረካ ብረቢ ሙባረክ ይግበሮ ኢሎም ዱዓ ገይሮም፣ በቲ ተምሪ ከኣኒ ቁሩብ ኣጥዕም ኣጥዕም ኣቢሎሞ። ፈቲ መጀመርያ ኣብ እስልምና እተወለደ ቆልዓ ኮይኑ ይርከብ፣ ዓብዱላህ እብነ ዙበይር። ዓብዱላህ እብነ ዙበይር ብድሕሪኡ ቀሊል ቆልዓ ከይመስለኩም፣ ተማሂሩ፣ ጎቢዙ፣ ሓደ ካብቶም ጀጋኑ ናይ ሰሓባ ኮይኑ፣ ንዕኡ ዘርክብ፣ ንዕኡ ዝዋጋእ፣ ምስኡ ዝገጥም ኣይነበረን። ዋ፣ እዚ ሰብ እዚ ክሰግድ እንከሎ ዓጀባ፣ ክጸውም እንከሎ ዓጀባ፣ ክዋጋእ እንከሎ ዓጀባ። ዋ፣ ንሰይድና መሓመድ ዓለይሂ ሰላቱ ወሰላም እውን ዓጅብ ዝኾነ መውቅፍ ከኣ ምስኡ ተረኺቡ። ሰይድና መሓመድ ዓለይሂ ሰላቱ ወሰላም ሓደ ግዜ ማሕጎማ ምስ ገበሩ፣ ነቲ ደም ካብ ነብሶም ዝወፀ ነቲ ዓብዱላህ ብን ዙበይር ኢሎሞ፣ እንካ እዚ ደም እዚ ኣርሕቆ፣ ያዕኒ ንዮ ኣፍስሶ። ዓብዱላህ ብን ዙበይር ነዚ ደም እዚ ሒዙ ከይዱ በፂሑ ተመሊሱ። ዳሕራይ ኢሎሞ ሰይድና መሓመድ፣ ኣምታይ ጌርካዮ እቲ ደም? ወኣብ ኣፉ ኸዓ ደም ወዲ ደም ተፀያይቑ ነይሩ። ዳሕራይ ኢልዎም፣ ኣርሒቐ ሰዲደዮ ሰይድና መሓመድ። ዳሕራይ ሰይድና መሓመድ ተረዲእዎም ነቲ ደም ናቱ ከም ደፍሰሶ፣ ወይሉ ለካ ሚነ ናስ ወወይሉ ናሲ ሚንካ። እንታይ ጌርካዮ እዚ ደም? ሰተዮ ያ ረሱላላህ ኢልዎም። ደም ናትካ ኣብ ደገ ከፍስሶ ኣይከኣልኩን፣ ሰተዮ፣ ኣብ ከብደይ ሰተዮ። እዋይ፣ እምበኣር ያ ወይል ሰብ ካባኻ ወያ ወይልካ ካብ ሰብ ኢሎሞ ሰይድና መሓመድ ሰለላሁ ዐለይሂ ወሰለም። ብልፍዕል ተዋጊኡ ተዋጊኡ ምስ ሓጃጅ እብኒ ዩሱፍ ኣሰቀፊ ኣዛልም፣ ክንደይ ዑለማእ ዝቐተለ፣ ንዓብዱላህ እብኒ ዙበይር ድማ ቀቲልዎ ሓጃጅ እብኒ ዩሱፍ ኣሰቀፊ። እዚ ንብለኩም ክቡራት ሰማዕትና፣ ናይ ዓብዱላህ እብኒ ዙበይር ርእዩ ክሳዕ ምንታይ ጅግና ኮይኑ ተረኺቡ። ስለዚ ንደቅና እውን ንሕና ክውለዱ እንከለዉ መዓልቲ ላቡዳ እዚ ከም ዝኣመሰለ ሱና ክንገብር ይግብኣና። ኣላሁመ ባርክ ፊ ሃዛ ጥፍል ኢልና ዱዓ ንገብር። ከምኡ ኸዓ ብተምሪ ሕይኽ ሕይኽ ኣቢልና ኸዓ ቁሩብ ነጥዕሞም። ሱነት ነቢይ ዓለይሂ ሰላቱ ወሰላም። ኢልካ፣ عن أنس بن مالك قال ذهبت بعبد الله بن أبي طلحة الأنصاري إلى رسول الله صلى الله عليه وسلم حين ولد ورسول الله صلى الله عليه وسلم في عباءة يهنأ بعيرا له، فقال هل معك تمر؟ فقلت نعم، فناولته تميرات فألقاهن في فيه فلاكهن، ثم فغر فاه الصبي فمجه في فيه، فجعل الصبي يتلمضه، فقال رسول الله صلى الله عليه وسلم حب الأنصار التمر، وسماه عبد الله. ርኢኹም፣ እዚ ድማ ሰይድና ኣነስ ብን ማሊክ ይብለና፣ ቃለ፣ ብዓብድላህ ወዲ ዓብድላህ ብን ኣቢ ጠልሓ ኣልኣንሳሪ ሒዘዮ ከይደ ኢልካ ምስ ተወለደ፣ ወሰይድና መሓመድ ዓለይሂ ሰላቱ ሰላም ብሓደ ገመል ምሽቁል ነይሮም። ብድሕሪኡ ኢሎሞ ንኣነስ፣ "ተምሪ ዘለካ?" "እወ ኣለኒ።" ነዘን ተምሪ ተቐቢሉ ሰይድና መሓመድ ዓለይሂ ሰላም ሕይኽ ሕይኽ ኣቢልወን፣ ዳሕራይ ነቲ ቆልዓ ኣፉ ሃህ ኣቢሉ፣ እቲ ተምሪ ዝበልዖ ኣብ ኣፉ ቡጭ ኢሉሉ፣ ነቲ ቆልዓ ድማ ነቲ ተምሪ የተለመዙሁ ሟሕ ሟሕ እንዳበለ ይበልዖ ኢልካ። ዳሕራይ ሰይድና መሓመድ ኢሎም፣ "ሕቡ ልኣንሳሪ ኣተምራ።" እምበኣር ኣንሳር ብጣዕሚ ንሑብ ነቲ ተምሪ ፈትዎ እዮም። ነቲ ቆልዓ ድማ ኢልዎ ዓብደላህ፣ ዓብደላህ ኢሉ ሽም ኣውፅኢሉ። እዚ እዩ ተግባር ናይ ሰይድና መሓመድ ዓለይሂ ሰላቱ ሰላም ምስ ንኣሽቱ። ከምዚ ገይሮም ይርሕሙሎም ነይሮም፣ ከምዚ ገይሮም ከዓኒ ይሽፍቑሎም ነይሮም፣ ከምዚ ገይሮም ይርህርህሎም ነይሮም። ካብቲ ጥዑም ተግባሮም ሰይድና መሓመድ ዓለይሂ ሰላቱ ወሰላም ነቶም ቆልዑት እውን ጥዑም ሽም ይህብዎም ነይሮም። ጥዑም ሽም። عن سهل بن سعد رضي الله تعالى عنه قال: أتي بالمنذر بن أبي أسيد إلى النبي صلى الله عليه وسلم حين ولد، فوضعه على فخذه وأبو أسيد جالس. وأبو أسيد جالس ይብሎምኻ፣ ያዕኒ፣ ወዲ ሙንዝር እብን ኡሰይድ ሒዞሞ መፂኦም ምስ ተወለደ፣ ወሰይድና መሓመድ ዓለይሂ ሰላም ተቐብል ኣቢሎም፣ ኮፍ ኢሎም ከለዉ ኣብ ልዕሊ ሰለፎም ኮፍ ኣቢሎሞ። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ሓደ ሓደ ነገራት ሻቒሎሞ፣ ፈቲ ቆልዓ ኣብቲ እግሮም እንከሎ፣ ከይተፈለጦም እቲ ብኡ ነቲ ቆልዓ ኣልዕል ኣቢልዎ። فلاها النبي صلى الله عليه وسلم بشيء من بين يديه ኢልካ፣ فأمر أبو أسيد بابنه فاحتمل من فخذه، فاحتمل من فخذ النبي صلى الله عليه وسلم، فاستفاق النبي صلى الله عليه وسلم። ዳሕራይ ሰይድና መሓመድ ዓለይሂ ሰላቱ ሰላም ተረዲእዎም፣ ኣበሎ ናቲ ቆልዓ ኣብ እግረይ ዝነበረ ኢሎም ምስ ሓዙ ኢሎሞ፣ ወላሂ ያ ረሱላላህ፣ ገዛ ኣእቲእናዮ፣ ኣብ ገዝኡ ነበዲኡ ሰዲድናዮ ኢሎሞ። ፈዳሕራይ ኢሎም ሓይቶም ዓለይሂ ሰላቱ ሰላም፣ መን ሽሙ ኢሎም። ዳሕራይ ኢሎሞ፣ ፉላን ኢሎም ሰይድና መሓመድ፣ ላ፣ ወላኪን እስሙሁ ኣልሙንዝር። ኢሎም ሰይድና መሓመድ፣ ወላኪን እስሙሁ ኣልሙንዝር፣ ፈሰማሁ የውመኢዝን ኣልሙንዝር። ከምዚ ኢሎም ሰይድና መሓመድ ጥዑም ሽም ነቲ ቆልዓ ይህቡ ነይሮም። እቲ ሽም ዝሃብዎ ኣቦኡ ኣልግስ ኣቢሎም፣ እቲ ዝሓይሽ ነቲ ቆልዓ፣ እቲ በረካ ዘለዎ፣ ኼር ዘለዎ ሽም ሂቦም ሰይድና መሓመድ ሰለላሁ ዐለይሂ ወሰለም። ከምኡ እውን عن أبي موسى رضي الله تعالى عنه قال: ولد لي غلام فأتيت به النبي صلى الله عليه وسلم فسماه إبراهيم وحنكه بتمرة ودعا له بالبركة ودفعه إلي. يا سلام። እዚ እውን ዓብዱላህ ኣቡ ሙሳ ኣልኣሽዓሪ ረዲየላሁ ተዓላ ዐንሁ ወኣርዳሁ፣ ረቢ ውላድ ምስ ሃቦ እንዳጎየ ናብ ሰይድና መሓመድ ሰለላሁ ዐለይሂ ወሰለም ከይዱ፣ ወሰይድና መሓመድ ዐለይሂ ሰላም እዚ ቆልዓ ተቐቢሎም፣ ተምሪ፣ ከምቲ ኣመሎም ተምሪ ሕይኽ ሕይኽ ኣቢሎም ኣብ ኣፎ ኣእትዮምሉ፣ ከምኡ እውን፣ ዱዓ ገይሮምሉ፣ ብድሕሪኡ ሽም ኣውፂኦምሉ ኢብራሂም ኢሎሞ፣ ዳሕራይ ንኣቦኡ ኣቐብል ኣቢሎሞ። እዚ እዩ ተግባር ናይ ሰይድና መሓመድ ሰለላሁ ዐለይሂ ወሰለም ምስቶም ቆልዑት ክውለዱ እንከለዉ። እወ፣ እዚ እውን ይረድኣና፣ እቲ ኢብራሂም ሽም ናይ ኣንብያ ኢብራሂም ዐለይሂ ሰላም፣ ኢማም ኣልሙወሒዲን፣ ትፈልጥዎ ኢኹም፣ ሓደ ካብቶም ኡሉል ዓዝሚ ምነ ሩሱል ዝኾኑ። ከምኡ እውን እዚ ኣይከልኣናን እዩ፣ ካብቲ ሽም ዝበልዎ ሰይድና መሓመድ፣ أحب الأسماء إلى الله تعالى عبد الله وعبد الرحمن، ليس بمانع من التسمية بغيرهما، ولذا سمى ابن أبي أسيد بالمنذر. ያዕኒ፣ ተበልካ ንደቅኻ ዓብድራሕማን ወዓብዱላህ ተበልካዮም ዝበለጸ እዩ። ተኾነ ከዓኒ፣ ብኣስማእ ኣንብያ ድማ ተበልካ ሙሳ ወዒሳ ወኢብራሂም ወሙሓመድ፣ እዚ እውን ፅቡቕ እዩ። ካልእ ማልእ እውን ጥዑም ሽም ተሃብካዮም ግን ምንም ሽግር የለን። ግን ሕማቕ ሽም ከተምፅኣሎም፣ ወይ ሽም ናይ ክስታን ወይ ሽም ካብዞም ተፃወቲ ኩዕሶ ወይ ካብዞም ኣፍላም ዘለዉ ኣብጣል ናቶ ርኢኻ ሽም ክትህብ፣ እዚ ዓብዪ ገበን ትገብር ኣለኻ ንወድኻ። ለኣኑ እብን ልቀይም እንታይ ይብል? ወሊኩል ምን እስምሂ ነሲብ። እቲ ቆልዓ ድሕር ደኣ ሽም ፅቡቕ ተሂብካዮ ፅቡቕ ኮይኑ ይናበር፣ ሕማቕ ሽም ተሂብካዮ ከዓ ሕማቕ ሽም ኮይኑ ይናበር። ስለዚ ክቡራት ሰማዕትና፣ እዚ ንደቅና ሽም ክንህብ እንከለና እቲ ዝበለፀ፣ ዝፀፈፈ፣ ዝፀረየ፣ ዝሓሸ፣ ጥዑም ዝኾነ ሽም ነውፅኣሎም። ክቡራት ሰማዕትና፣ ካብቲ ተግባሮም ሰይድና መሓመድ ሰለላሁ ዐለይሂ ወሰለም እውን ነቲ ቆልዓ፣ ንቆልዑት ተቐቢሎም ኣብ ሕቑፎም ኮፍ የብልዎም ነይሮም። ከምኡ እውን እቶም ቆልዑ ወላ ይሽኑ ወላ ድላዮም ይግበሩ፣ ሰይድና መሓመድ ብፍጹም ይሓርቁ ነበሩን ይኹርዩ ነበሩን። عن عائشة زوج النبي صلى الله عليه وسلم ትብል أن رسول الله صلى الله عليه وسلم كان يؤتى بالصبيان فيبرك عليهم ويحنكهم، فأتي بصبي فبال عليه فدعا بماء فأتبعه بوله ولم يغسله. እወ፣ እዚ እዩ ተግባር ናይ ሰይድና መሓመድ ከም ዝበልናኩም፣ ይሓቕፍዎም፣ ኣብ ሕቕፎም ኮፍ የብልዎም፣ የፃውትዎም፣ ብበረካ ድማ ዱዓ ገብሩሎም፣ ከምኡ እውን ተምሪ ሕይኽ ሕይኽ ኣቢሎም ድማ የጥዕምዎም ነይሮም። እቲ ተምሪ ብዙሕ ጥቕሚ ስለ ዘለዎ፣ ብዙሕ ፎቶሚናት ስለ ዘለዎ፣ ነዚታት ሪኦም ክቡር ሰይድና መሓመድ ዓለይሂ ሰላም በሉ። እቲ ቆልዓ እንተ ደኣ ሸይኑ፣ እዚ ድማ ስትና ዓይሻ ብላ፣ فأتي بصبي፣ ሓደ ቆልዓ መፂኦም ኣብ ሕቕፎም ከም ዝሰብሉ በሃል። ከምቲ ቀደም ድማ ሓፋዛት ኣይነበረን። እቲ ቆልዓ ብጨርቂ ጥቕልል ኣቢሎም እዮም ከም ዘብልዎ ነይሮም። እቲ ሽንቲ ክበፅሕ ይኽእል ኣብ ነብስኻ። ላኪን ቆልዓ ዝጠቡብ ቆልዓ ስለ ዝኾነ፣ ስለ ዘይበልዐ ሰይድና መሓመድ ኣብኡ ከለዉ ነቲ ሽንቲ ናቱ ማይ ገፍ ገፍ ኣቢሎም፣ ግንጭብ ግንጭብ ኣቢሎም ብኡ ተኻርጆም ማለት እዩ። እዚ ከዓ ኩሉ የረድኣና ራሕማ ናይ እስልምና ነዞም ቆልዑት፣ ንምንታይ ሸይንለይ፣ ንምንታይ ደኣ ኣቢልለይ ኢሎም ኣይኮረዩን ሰይድና መሓመድ ሰለላሁ ዐለይሂ ወሰለም። ወኢነማ ኣብኡ ከለዉ ተቐቢሎም ነቲ ሽንቲ ዝፈሰሰ ኣልግስ ኣልግስ ኣቢሎሞ። ሓደ ካብቲ ጥዑም ጠባዮም ሰይድና መሓመድ ምስ ቆልዑት እውን ይፃወቱ ነይሮም ዓለይሂ ሰላት ወሰላም። ሓንቲ ሰበይቲ፣ ጠብዓን ምስ ዓበየት እያ ትዛረብ፣ ግን ብንእሽተኣ እንከላ ሕቋፍ እሙ ካልድ ብንቲ ካልድ ረዲየላሁ ዓንሃ ትብል፣ أتي رسول الله صلى الله عليه وسلم بثياب فيها خميصة سوداء። ያዕኒ ሰይድና መሓመድ ናይ ቆልዓ ክዳን ኣምፅኦምሉ። فقال من ترون نكسوها هذه الخميصة። خميصة ከምዚ ገጢፋ ዓይነት ማለት እዩ፣ ፅቡቕ ዝኾነ መልክዕኛ ዝኾነ ክዳን እዩ። فأسكت القوم፣ ንመን ክወሃብ ዝኣሉ እዚ ፅቡቕ ክዳንቲ ንመን እዩ ዝወሃብ? ኩሎም ንወደይ ዶ ንጓለይ ዶ ንደቀይ ተኢሎም ኣየምሕረሎምን እዩ። ፈኣፅቅጥ ኣቢሎም። ፈብድሕሪኡ ሰይድና መሓመድ ዓለይሂ ሰላቱ ሰላም ኢሎም፣ ائتوني بأم خالد፣ እሙ ካልድ ትበሃል ቆልዓ ኣምፅኡለይ ኢሎሞም። ምስ ኣምፅኡሉ፣ ከዲኖማ ነዛ እሙ ካልድ ትበሃል ቆልዓ። فجعل ينظر إلى علم الخميصة ويشير بيده إلي ويقول يا أم خالد هذا سنا، هذا يا أم خالد سنا። ሰና ሰና ይብልዎ ብዓረብ፣ ወሰኔ ሰኔ ከዓ ብትግረ ማለት እዩ። ኢሊካ ወሰና ኣው ወሰና፣ ብሊሳን الحበሻ ኣልሓሰን። ኣልሓሰን የፃወትዋ ነይሮም ነዛ ቆልዓ እዚኣ ሰኔ ሰኔ እንዳበሉ ሰይድና መሓመድ ዓለይሂ ሰላቱ ወሰላም። እዚ ከዓኒ ሓደ ካብቲ ቋንቋ ናይ ደቂ ሓበሻ፣ እሱ ከዓ ቋንቋ ናይ ትግረ ማለት እዩ። ትግርኛ ኣይኮነን እዚ ትግረ እዩ፣ ኣምሓርኛ ኣይኮነን እዚ ትግረ እዩ፣ ኦሮሞ ኣይኮነን እዚ ትግረ እዩ። ስለዚ ሰኔ ሰኔ ኢሎም። ኣላሁ ኣዕለም ኣብ ካልእ ቋንቋ ሰኔ ሰኔ ዝበሃል ተላተልዩ ኮይኑ ሓብሩና ክቡራት ሰማዕትና። ግን እዚ ሰኔ ሰኔ ዝበሃል ኣብ ትግረ ቋንቋ ኮይኑ ንረኽቦ ማለት እዩ። እዚ ከዓኒ ለኣኑ እታ ቆልዓ ብንእሽቲኣ ምስ ቤተሰባ ናብ ሓበሻ ስለ ዝገሸት ምስ መፀት እዚ ክዳን እዚ ከዲኖማ ማለት እዮም። በቲ ቋንቋ ናይ ሓበሻ ኢሎማ ሰኔ ሰኔ። ኣብ ካልእ ሓዲስ ድማ ኢሎማ ኣልበሲ ወኣኽሊቂ፣ ክሳዕ፣ ነዓም፣ ኣብሊ ወኣኽሊቂ ኢሎማ። ሰይድና ሙሓመድ ሰለላሁ ዐለይሂ ወሰለም፣ ያዕኒ ተናበሪ ክሳዕ ኣጸቢቑ እዚ ክዳን እዚ ዝኣርግን ክሳዕ እዚ ክዳን እዚ ዝቕደድን ኣብሊ ወኣኽሊቂ ኢሎማ ሰይድና ሙሓመድ ሰለላሁ ዐለይሂ ወሰለም። ናም። እወ ክቡራት ሰማዕትና፣ ከምዚ እናበሉ ሰይድና መሓመድ ነዞም ቆልዑት የጻውትዎም ነይሮም። ከምኡ እውን ንዘይነብ ጓል ጓሎም ይብልዋ ነይሮም፣ ያ ዝወይንብ፣ ያ ዝወይንብ ኢሎም ይጽውዕዋ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። እዚ እዩ ነይሩ ጠባዮም ዓለይሂ ሰላቱ ወሰላም። እዚ እዩ ነይሩ ተግባር ናቶም ምስ ቆልዑት። ባረከላሁ በረካቱሁ። ሙሻሂዲ ለካርም ከመይ ትኾኑ ኣለኹም? እወ ካብቲ በርዱ ጥዑም ጠባዮም ሰይድና መሓመድ ሰለላሁ ዐለይሂ ወሰለም ንቆልዑት የጻውትዎም ነይሮም ኢልናኩም። ንዘይነብ ይብልዋ ነይሮም፣ ያ ዝወይንብ፣ ያ ዝወይንብ። ከምኡ እውን ሰይድና መሓመድ ዓለይሂ ሰላቱ ወሰላም ሓደ ግዜ ንሓደ ሰሓቢ ማሕሙድ እብን ረቢዕ ዝብሎ፣ ወዲ 5 ዓመት እንከሎ፣ ከጻውትዎ ክብሉ ሰይድና መሓመድ ኣብ ገጹ ቡጭ ኢሎምሉ ማይ ማለት እዩ። ወእዛ ነገር እዚኣ ኣይርስዓን እዩ ክሳዕ ዝዓቢ ይብል። عقلت من النبي صلى الله عليه وسلم مجة مجها في وجهي وأنا ابن 5 سنين من دلو، من دلو. نعم. ወከምዚ ገይሮም ሰይድና መሓመድ ካብ ሸሓኒ ይኹን ወይ ካብ ስልጣንያ ይኹን ማይ ወሲዶም ቡጭ ኢሎምሉ ኣብ ገጹ ከጻውትዎ ክብሉ። እዚ ጸወታ እዚ ድማ ሱብሓነላህ፣ ያዕኒ ቡጭ ተቢሎምሉ ገጹ እንታይ ከይከውን፣ እዚ ማይ እዚ ካብ ኣፍ ሰይድና መሓመድ ክወጽእ ከሎ ማይ በረካ እዩ። ዳሕራይ ከኣ ማይ ሓንቲ ይገብረካን ሽወያ ወላ ጥልቂ ተበለ ክዳንካ ምስቲ ጸወታ ምስቲ ተኣሽሙ ምንም ተኣሽሙ የለን ማለት እዩ። ስለዚ ምስ ደቅና ክንጻወት ከለና፣ ምስ ኣንስትና ክንጻወት ከለና፣ ምስ ደቅና፣ ምስ ኣዋልድና ከምዚ ጌርካ ክትጻወት ከለኻ፣ ያዕኒ ሱብሓነላህ፣ ነቲ ኣነባብራ የበራትዖ፣ ነቲ ፍቕሪ ሓፍ የብሎ፣ ነቲ ኩሉ ኣብ ልብና ዘሎ ቅርሕንትና የኺዶ። እቲ ጸወታሲ ኼር እዩ። ኩሉ ሻዕ ንሕና ጃዲን ጥራይ ክንከውንሲ ኣይግብኣናን እዩ። ቁሩብ ድማኒ ካብቲ ግዜ ናህና 5 ካብ ሚእቲ ወላ 2 ካብ ሚእቲሲ ጸወታ ተሃለወሲ፣ ሕማቕ ደይብሉ ነገር፣ ዘንቢ ደይብሉ ነገርሲ ምንም ሽግር የብሉን ንብለኩም። ወሃዛ ሰይድና መሓመድ ዓለይሂ ሰላቱ ወሰላም ከምዚ ገይሮም ነዚ ቆልዓ እዚ የጻውትዎ ነይሮም ንብለኩም። ከምኡ እውን ሓታ ነቶም ቆልዑ ጥባብ፣ ጥባብ ቆልዑ ዝኾኑ፣ ያዕኒ ጠቡ ዘለዉ፣ ንዓቶም እውን የጻውቶም ነይሩ ሰይድና መሓመድ ይብል ሰይድና ኣነስ። كان النبي صلى الله عليه وسلم أحسن الناس خلقا، وكان لي أخ يقال له أبو عمير. ነቲ ቆልዓ ሕጂ ሪኻ ንእሽትኡ እንከሎ ኩንያ ይውፅእሉ፣ ኣቡ ፍላን፣ ኣቡ ፍላን ብልዎ። ንሕና እውን ንደቅና ከምኡ እንተበልናዮም እዚ ዝበለፀ እዩ። ያዕኒ ሱነት ነቢይ ዓለይሂ ሰላቱ ወሰላም፣ ንወድኻ ኣቡ ፍላን፣ ኣቡ ፍላን እንተልካዮ፣ ግዴታ ኣይኮነን ክወልድ ሽዑኡ ቆልዓ እንከሎ ከመይ ገይሩ ክወልድ እዩ። ግዴታ ኣይኮነን ከዓኒ፣ ያዕኒ እዚ ኩንያ እዚ ሒዙ ክሳዕ ንየውም ኣልቅያማ ክናበር። ላኪን ከምዚ ጌርካ ተበልካዮ ክሳዕ ንሱ ባዕሉ ዝቕይራ፣ ጽቡቕ እዩ ንብለኩም። ኢልካ ሰይድና መሓመድ ይብል ነይሩ፣ وكان إذا جاء፣ እንድሕር ገዝኦም መጺኡ ናብ እንዳ ሰይድና ኣነስ ይብሉ ነይሮም ሰይድና መሓመድ፣ يا أبا عمير ما فعل النغير፣ يا أبا عمير ما فعل النغير፣ ከምዚ ኢሎም የጻውትዎ ነይሮም ሰይድና መሓመድ። ዑመይር ሓዉ እዩ፣ ኣባ ዑመይር ሓዉ እዩ። ወኑገይር ከዓ ጣኢር፣ ንእሽተይ ነፋሪ ሒዙ ነቲ ቆልዓ የጻውቶ ነይሩ። ፈሰይድና ሓምዶ ነቲ መጻወቲ ናትካሲ እንታይ ጌርካ ምስኡ፣ ኣበይ በጺሑ፣ ከመይ ኣሎ ኢሎም የጻውትዎ ነይሮም ከም ዝነበሩ ሰይድና መሓመድ ሰለላሁ ዐለይሂ ወሰለም። ካብዚ እንታይ ንጥቀም? ነቲ ቆልዓ ኣቡ ፍላን ኢልና ክንብሎ ሱና እዩ ኢልናኩም። እዚ ነገር እዚ ድማ ኣቡ ፍላን ተበልካዮ ከዓኒ ሓሶት ኣይኮነን፣ ላኪን እዚ ምን ሱነት ነቢይ ዓለይሂ ሰላቱ ወሰላም ግዴታ ኣይኮነን ክወልድ ከምኡ። ከምኡ እውን ምስ ቆልዑት ክትጻወት፣ እዚ ሓደ ጽቡቕ እዩ፣ ወሱነት ነቢይ ዓለይሂ ሰላቱ ወሰላም ከም ምዃኑ፣ ወቲ ዲን ኣልኢስላም ተሸዱድ ከም ዘይብሉ፣ ዩስር ከም ምዃኑ፣ ምስ ኩሉ፣ ያዕኒ ምስ ኩሎም ደቂ ሰባት ዝራኸብ እስልምና እዩ። ምስ ቆልዓ ጡባብ፣ ምስ ቆልዓ ወዲ 5 ዓመት፣ ምስ ጎበዝ፣ ምስቶም ኣረግቶት፣ ምስ ኩሎም ብራሕማ ዝሰርሕ ዲን እዩ። ከምኡ እውን ንሓደ ነገር ከዓ ካብ ዑመር ዑመይር ኢልካ ከዓ፣ ያኒ፣ ተስጊር ብልዎ፣ ተስጊር ኣልኣስማእ። ካብ ዑመር ዑመይር፣ ካብ ዓሊ ዑለይ ትብል፣ ካብ ዘይነብ ዝወይንብ ትብል፣ እዚ የጁዝ እዩ ኢሎምኻ። ከምኡ እውን ቆልዓ ብድሙ ወይ ብጭሩ ወይ ብዝኾነ እንስሳ ዘይጎድኦ ክፃወት ምንም ሽግር የለን፣ ጃኢዝ እዩ። ከምዚ እውን ጌርካ ምስ ቆልዑት ክትፃወት ወሙላጠፋ ክትገብር በርዱ ሱነት ነቢ ዓለይሂ ሰላቱ ወሰላም እዩ። እዚ ከዓ የረድኣካ ከመይ ገይሮም ሰይድና መሓመድ ረቢ ስብሓን ወተዓላ ዓብዪ ጠባይ ከም ዝሃቦም፣ ሓታ ነዞም ንኣሽቱ ጥባብ የርሕቕዎም ኣይነበሩን ካብ ሕቕፎም። እንታይ ደኣ ተቐቢሎም፣ ስዒሞም፣ በረካ ገይሮም፣ ክዳን ከዲኖም የፃወትዎም ነይሮም። ናም። ሓታ ሓንሳ ሓንሳ ሰይድና መሓመድ ንኣነስ ብን ማሊክ ረዲየላሁ ዐንሁ ወኣርዳሁ የፃወትዎ ነይሮም። ኣንታ ወዲ ክልተ እዝኒ፣ ኣንታ ወዲ እዝኒ ወይ ክልተ እዝኒ ዘለወካ በዓል ክልተ እዝኒ እምበረይ፣ ኣንታ በዓል ክልተ እዝኒ፣ ሄይ፣ ኣንታ በዓል ክልተ እዝኒ ይብልዎ ነይሮም ሰይድና መሓመድ። ኩላና ክልተ እዝኒ እዩ ዘለና፣ ላኪን ከምዚ ገይሮም ክፅውዑና ከለዉ ሰይድና መሓመድ የፃውቱና ኣለዉ ማለት እዮም። لا إله إلا الله وحده لا شريك له، له الملك وله الحمد وهو على كل شيء قدير. اللهم اجمعنا بنبينا في دار كرامتك. اللهم اجمعنا بنبينا محمد صلى الله عليه وسلم في الفردوس الأعلى من الجنة برحمتك. اللهم إنا نشهدك أننا نحب رسول الله صلى الله عليه وسلم، فبحبنا له أكرمنا برؤيته في الفردوس الأعلى في الجنة مع النبيين والصديقين والشهداء والصالحين. اللهم اجعلنا والسامعين ممن يشاهد النبي عليه الصلاة والسلام ويكون جارا له يوم القيامة في الفردوس الأعلى من الجنة. ፈከምዚ ገይሮም ይፃወቱ ነይሮም ሰይድና መሓመድ ምስ ኣነስ እብን ማሊክ፣ ኣንታ በዓል ክልተ እዝኒ ይብልዎ ነይሮም። እወ። ከምኡ እውን ሰይድና መሓመድ ሰለላሁ ዐለይሂ ወሰለም ንገሊኦም ይወዳደሩ ነይሮም። ይወዳደሩ ነይሮም ኢልካ፣ كان النبي صلى الله عليه وسلم يصف عبد الله وعبيد الله وكثيرا وكثيرا من بني العباس، ثم يقول: من سبق إلي فله كذا وكذا. يا سلام። ከምዚ ገይሮም ሰይድና መሓመድ ነቶም ቆልዑት ንኣሽቱ፣ ዓብደላህ ኢልካ ወዑበይድላህ ወኩሰይር፣ እዚኦም ኩሎም ደቂ ሓወቡ እዮም፣ ደቂ ዓባስ እብን ዓብድልሙጠሊብ እዮም። ሕጂ ኮፍ ኣቢሎም፣ ያላ፣ መን ካባኻትኩም ቀዲሙ ናባይ ዝበፅሕ ይብሉ ነይሮም። ሹ እንዳበሉ ይቃደደሙ ኣብ ቅድሚ ሰይድና መሓመድ ሰለላሁ ዐለይሂ ወሰለም። ከምዚ ገይሮም ሰይድና መሓመድ ንቆልዑት የፃወቱ ነይሮም። ማዕረ እዚ ኩሉ ልኡኽ ረቢ እንከለዉ እሞ ክንዲ ምንታይ ዕማመታት እንከለዎም ከምዚ ገይሮም ከዓ ንቆልዑት የፃወቱ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ኣንቱም ቆልዑት ዘለኩም ደይተፃውትዎም፣ ደይትፈትዎም፣ ደይትስዕምዎም፣ ራሕማ ካብ ልብኹም ረቢ ከይቀንጥጠልኩም ተጠንቀቑ። ብፅቡቕ ሓዝዎም ንደቅኹም፣ ውላድኩም ረአዩ፣ ኣፃውትዎም፣ ሕቆፍዎም፣ ሰዓምዎም፣ ጭነውዎም። እዚ ኩሉ ኒዕማ ካብ ረቢ ስብሓነ ወተዓላ ስለ ዝኾኑ። ኢልካ فيسبقون إليه، فيستبقون إليه، فيقعون على ظهره وصدره فيقبلهم ويلزمهم. ሪኻ ይጓዩ፣ ገሊኦም ኣብ ልዕሊ ርእሱ ድይቡ፣ ገሊኦም ድማ ኣብ ሕቕፍኡ፣ ገሊኦም ከዓ ብሕቕኡ፣ ኩላቶም ከምዚ ገይሮም ንሰይድና መሓመድ ዕጉጉጉጉ ይብልዎ ነይሮም። ዋ ሰይድና መሓመድ ዓለይሂ ሰላም ከዓ ድማ ይሓቕፍዎም፣ ይስዕምዎም፣ ይቕበልዎም ነይሮም። ካብቲ ጥዑም ጠባዮም ሰይድና መሓመድ ዓለይሂ ሰላቱ ሰላም ብቆልዑት እንድሕር ሓሊፎም ሰላም ከይበሉ ይሓልፉ ይነበሩ። ኣላሁ ኣክበር፣ ኣላሁ ኣክበር። ኣይዋ፣ ሰይድና መሓመድ ናብ ቆልዑት ገሎም ገጾም እንድሕር ገይሮም ሰላም ከይበልዎም ይሓልፍዎም ኣይነበሩን። عن أنس بن مالك قال: أتى رسول الله صلى الله عليه وسلم على غلمان يلعبون فسلم عليهم። ኢልካ ሓሊፎም ሰይድና መሓመድ ቆልዑ እንዳተፃወቱ እንከለዉ ኣሰላሙ ዓለይኩም ኢሎሞም ሰይድና መሓመድ صلى الله عليه وسلم። ዔብ ኣይኮነን ንስኻ ዓብዪ ሰብ ኮንካ ንቆልዑት ኣሰላሙ ዓለይኩም ክትብሎም፣ ረጊፅካዮም ክትሓልፍ ዔብ እዩ። ሰላም ክትብሎም ሱና እዩ፣ ኣጅሪ ኣለካ። እቶም ቆልዑት እውን ይፈትዉኻ፣ ወካባኻ ድማ ምዕዶ ትምህርቲ ከዓ ይመሃሩ። ከምኡ ካብለካ ሰይድና ኣነስ أتى علي رسول الله صلى الله عليه وسلم وأنا ألعب مع الغلمان فسلم علينا። ኣነ እንዳተፃወትኩ ከለኹ ምስ ቆልዑ ብሓሊፎም ብኣና ሰይድና መሓመድ صلى الله عليه وسلم ብወገንና ሓሊፎም እሞ فسلم علينا السلام عليكم ኢሎም ሰይድና መሓመድ عليه الصلاة والسلام ኣቕሪቦምልና። በዚ ጠባይ እዚ ሰይድና መሓመድ ኣብ ልቦም መሓባን ፍቕርን ታሕጓስን ይእትውሎም ነይሮም። ናም፣ ወቶም ቆልዑት ብጣዕሚ ንሰይድና መሓመድ صلى الله عليه وسلم ከዓ ይፈትውዎም ነይሮም። በዚ ጥዑም ጠባይ ከዓ እቶም ቆልዑት ክዓብዩ እንከለዉ ነቲ ዓብዪ ሰብ ኣየዳፈሩን፣ ዋ ንዓብዪ ሰብ ከዓኒ ይፈትውዎ። ከምኡ ገይሮም ከዓኒ እንዳኽበሩ ከዓ ይነብሩ። እዚ ድማ እቲ ቆልዓ ከዓ ይለምድ፣ ምስ ዓበይቲ ከመይ ገይሩ ከም ዝዛረብ፣ ከመይ ገይሩ ኣደብ ከም ዝገብር፣ ከምዚ ገይሩ እቲ ዓብዪ ነቲ ቆልዓ ከቕርቦ እንከሎ እቲ ቆልዓ ድማ ካብቲ ዓብዪ ይመሃር። ኣማ ከምቲ ዝግበር ኣብ ዓድና እዞም ቆልዑ እዚኣቶም ኣርሕቕዎም ክበሃል እንከሎ፣ እዞም ቆልዑ እዚኣቶም ስድታት ከይኮኑ ኣርሕቕዎም፣ ምስ ዓበይቲ ኮፍ ክብሉ የብሎምን ኢልካ፣ እዚ ሙኻለፋ لهدي النبي صلى الله عليه وسلم፣ ሙኻለፋ ሱና ኣይኮነን። ቆልዓ ግደፎ፣ ኮፍ ይበል ምሳኻ፣ ይመሃር፣ ይተኣደብ፣ ሕማቕ ተገይሩ ቅፅዓዮ፣ ፅቡቕ ተገይሩ ከዓኒ ንኣዶ። ከምዚ እናገበርካ ነቲ ቆልዓ ትዕብዮ ማለት እዩ። ወኣብ መጅልስ ሰይድና መሓመድ عليه السلام ቆልዑት ኮፍ ይብሉ ነይሮም ወይ ይሰምዑ ነይሮም፣ ክንደይ ትምህርቲ ከዓ መሃሩ ነይሮም። እወ፣ ገለ ገለ ግዴታ ዝኾነ፣ ኣገዳሲ ዝኾነ ነገር ክርከብ እንከሎ፣ ምናልባት ዘይግባእ ቆልዓ ንክሰምዖ ኣርሕቆም፣ ምንም ሽግር የለን። ላኪን ኩሉ ሻዕ ምስ ዓበይቲ ኮፍ ኣይትበል። ኪድ ካብዚ ምስ ዓበይቲ ኮፍ ኣይትበል። ካ ክትሰጎ፣ እዚ ቆልዓ እዚ መዓስ ክመሃር እዩ? ምስ ዓብይ ሰብ ኮፍ ተልካ ዓብይ ሰብ ትኸውን። ምስ ንኣሽቱ ተኾንካ ከዓ ንኣሽቱ ኮንካ ትነብር። መዓስ ክመሃር እዩ እዚ ቆልዓ እዚ? ምስ ዓበይቲ ኮፍ ኣይትበል እንዳበልካ ክትሰጎ ከለኻ መዓስ ክመሃር እዩ? ስለዚ እቶም ደቅና ኩሉ ሻዕ ትሕተኛታት ኮይኖም ንኸይነብሩ ላቡዳ ምስ ዓበይቲ ኮፍ ክብሉ ይመሃሩ፣ ለባማት ይኾኑ፣ ቆራፃት ይኾኑ፣ መዓንጦኦም ተሪር ይኸውን፣ ኣብ ፅቡቕ ክበፅሑ ይኽእሉ። ሓደ ካብቲ ጥዑም ጠባዮም ሰይድና መሓመድ صلى الله عليه وسلم ቆልዓ እንድሕር ረኺቦም ኣብ ርእሱ ይደርዝሉ ነይሮም። ብሕልፊ ዘኽታም እንተ ደኣ ኮይኑ ርእሱ ድርዝ ድርዝ የብልዎ ነይሮም ሰይድና መሓመድ صلى الله عليه وسلم። ኢልካ كان رسول الله صلى الله عليه وسلم يداعب الأطفال فيمسح رؤوسهم فيشعرون بالعطف والحنان، فيشعرون بالعطف والحنان ኢልካ። فعن أنس رضي الله تعالى عنه وأرضاه كان رسول الله صلى الله عليه وسلم يزور الأنصار، فإذا جاء إلى دور الأنصار جاء صبيان الأنصار يدورون حوله فيسلم على صبيانهم ويمسح على رؤوسهم ويدعو لهم. الله أكبر። ኢኹም ሰይድና መሓመድ عليه الصلاة والسلام ናብ ገዛውቲ ናይ ኣንሳር እንተ ደኣ ክዛይሩ ከይዶም፣ እቶም ቆልዑት ናይ ደቂ ኣንሳር ዝፃወቱ ዝነበሩ ኣብቲ ገዛውቲ በትን በትን ዝነበሩ ዕጉጉጉግ ኢሎም ይእከብዎም ነይሮም ንሰይድና መሓመድ عليه الصلاة والسلام። እቶም ቆልዑት ከዓ ምስ ተኣከቡ ሰይድና መሓመድ ከዓኒ ርእሶም ይደርዞም ነይሩ። ርእሶም ይደርዞም ንኩሎም ወዱዓ ገብረሎም፣ وبارك الله فيكم، بارك الله فيكم، الله يرضى عليكم እንዳበሉ ሰይድና መሓመድ عليه الصلاة والسلام ከምዚ ገይሮም ነቶም ቆልዑት የፋንዎም። ቆልዑት ድማ ንሰይድና መሓመድ ብጣዕሚ ይፈትዎም ነይሮም። ሰሓባ ድማ ብጣዕሚ ኣገዳስነት ናይዚ ነገር እዚ ሪኦም፣ ያኒ ክሳዕ እቲ ሙባይዓ ቃል ምሃብ፣ ንሰይድና መሓመድ ዓለይሂ ሰላቱ ወሰላም ንደቆም ይደልዩ ነይሮም። ያኒ ደቆምሲ ቃል ክህቡ ወሙባይዓ ክህቡ ንሰይድና መሓመድ ይህቡ ነይሮም። ካብምንታይ እዮም የምፂእና ኢልካ عن عبد الله بن هشام وكان قد أدرك النبي صلى الله عليه وسلم وذهبت به أمه زينب بنت حميد إلى رسول الله صلى الله عليه وسلم فقالت يا رسول الله بايعه። እዚኣ እሙ ዓብድላህ ብን ሂሻም እያ። ቆልዓ እንከሎ ሒዛቶ ከይዳ ናብ ሰይድና መሓመድ ዓለይሂ ሰላቱ ወሰላም ባይዕሁ። ባይዕሁ እንታይ ማለት ቃል ሃብ። ምስ ሰሓባ ቃል ሂቦም نبايعك على السمع والطاعة في المنشط والمكره والعسر واليسر وعلى أثرة علينا ኢሎም ምስ ቃል ሂቦም ንሰይድና መሓመድ በዛ ሰበይቲ እዚኣሲ ከምቲ ነቶም ዓበይቲ ቃል ዝሃብካዮም ነዚ ቆልዓ ድማ ቃል ሃቦ። ፈእንታይ ኢሎም ሰይድና መሓመድ هو صغير፣ እዚ ነገር እዚ ኣይርድኦን እዩ ሕጂ፣ هو صغير ንእሽተይ እዩ ዘሎ ኣይርድኦን እዩ ይብልዋ ኣለዉ ሰይድና መሓመድ። ዳሕራይ ላኪን ስቕ ኢሎም ኣይገደፍዎ፣ እንታይ ደኣ فمسح رأسه ودعا له ኢልካ ዓብድላህ እብኒ ሂሻም። ናም። ኣይዋ፣ فمسح رأسه ودعا له ኢልካ። እዚ ተግባር ናይ ሰይድና መሓመድ ዓለይሂ ሰላቱ ወሰላም ብሕፍሊ ዘኽታም ክኸውን ከሎ ቆልዓ፣ ክቡራት ሰማዕትና፣ ድሕሪ ደኣኒ ርእሱ ተደሪስካዮ ልብኻ ይትርክስ፣ ልብኻ ይትርክስ። ኢልካ كما كان يمسح خد الطفل። عن جابر بن سمرة رضي الله تعالى عنه قال صليت مع رسول الله صلى الله عليه وسلم صلاة الأولى ثم خرج إلى أهله وخرجت معه فاستقبله ولدان فجعل يمسح خدي أحدهم واحدا واحدا። يا سلام። ሪኻ እዚ ይብለካ ጃብር ብን ሰሙራ ረዲየላሁ ዐንሁ፣ ሰጊደ ምስ ሰይድና ሰላት ኣልፈጅር እያ። ዳሕራይ ካብኡ ምስ ወፁ ኢልካ፣ ናብቶም ቆልዑት ምስ ከዱ፣ እቶም ቆልዑት እንዳጎዩ ናብ ሰይድና መሓመድ ከይዶም፣ ፈሰይድና መሓመድ ንክልተ ምዕጉርቶም ድርዝ ድርዝ የብሎም ነይሮም። ኣላህ فجعل يمسح خدي أحدهم واحدا واحدا። ጀርብዎ፣ ቆልዓ ክመፅእ እንከሎ ድርዝ ድርዝ ኣቢልካ ስዕም ኣብሎ። ያ ሰላም። ኩሉ ድማ ተጌርካ ከዓ ብርእሱ ጀሚርካ ደሪዝካ፣ ዳሕራይ ምዕጉርቱ፣ ዳሕራይ ስዒምካዮ ከዓ ዝበለፀ። ቆልዓ ፈትወካ። ዋ ራሕማን ርህራሄን ኣብ ቀልቡ ትኣቱ። እዚ እዩ ዲን ኣልኢስላም። ክቡራት ሰማዕትና፣ ምስ ኩሎም ርኢኹም ኣለኹም፣ ካብ ኣንስቶም ጀሚርና ክሳዕ መጨረሽታ ቆልዑት ንኣሽቱ ከመይ ገይሮም ሰይድና መሓመድ ሒዞሞም፣ ከመይ ገይሮም እናበሩ ነይሮም። እዚ ዲን ኢስላም እዚ የረድኣና ማለት እዩ። ክቡራት ሰማዕትና፣ ረቢ ስብሓን ወተዓላ ሙስሊሚን ኮይንና ሩሕና ይውሰዳ። يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون ኢልና ክቡር ጎይታ። ስለዚ፣ ብዲን ኣልኢስላም ክንሕበን፣ ብዲን ኣልኢስላም ክንሕጎስ፣ ብዲን ኣልኢስላም ክንኸብር ይግብኣና። ክቡራት ሰማዕትና፣ ኣብዚኣ ደው ክብል እየ። እንሻላ ንመፅእ ዘሎ ሰሙን እውን ክንቅፅል ኢና ብዛዕባ ቆልዑት። ቁሩብ ተሪፈነና ኣለዋ። ካብዚ ተረፈ ዓይኒ ንዓይኒ ክንረኣይ እንሻላ ተስፋ ንገብር። هذا والله تعالى أعلم وأحكم، وصلى الله وسلم وبارك على نبينا محمد، والسلام عليكم ورحمة الله.